عفنا كبابان قدي خزوك أخنا فات سلام سماياتي سكر سلام كبراتن كبرانن تخطاتلتي چانلنا فلما رحوس قنيات لدتن حدش عمت النبل أبز حلف عمت أب كل التقراينا إثيوبيا دحر زورده هلكيت أب كيناتن نسوز صعبو محبراوي مزنبالن نزخوانه اتمنى يوكوا انت زيكونه نزب تقراي ناب كمزز بلد دلهامتن تفقاتن بأقول فخرا زأتوو چفرا جاندا ويانگن قس بقس قبو فردوم كرخبون كقيادونيو زقبو امنيروم حزب تقراي بفلاي حزب إثيوبيا دما بحافشا لبام مريحنت اي تعدلن انبر قدا حكي 1 مليون من اسيات اب عندرا نايوق نزهلقو مرحت مالليت اب كندي شلمات بوتم زطفو من اسيات تقراي كحتوتيو زقبو امنيرو اب إثيوبيا كابونا بقونا بتقراي إذا خبر بأمثال السلاسي استفترسب حصور قد خوينو حزب تقراي بسنك عندرا ناي مراحتو ناي زهالق ودقو تسليم كدان تخدينو كواي خيدن طلو نتوم قبرنياتات جن كخصومن أبحقي دو كبلومن أي كالن تانيحوم أبزي بمتقوار دما نلومي زركابوم شفرا مالليت نابيت فردي بزبل زي تدالو تحستو حيزالكم قريبا لغو نمكتتالكم بخبري إن عدوم كدما نزي تحستو نازي ناب كل ما انت خباز أحن نسرحنا دما ما انت بعبي وحق زنان سابسكرايب زي قبركم نزا چانلنا سابسكرايب كتقبروا خمون شيرن لايكن بمقبار متحب باركم كيف اللينا بتحتنا نزخ أخركم هجي ناب تحستونا هنسقر دمسنا سلاميو بعودا زن قد عفنان كبابان قدي خزوك سلام مفاتا كم حبرو خوحي جدد مأكل سرسيو ما يتعلوا وتروزي زنب لعلي كرامات حلفا صريو السلام عبدبنا تجنوعو هاي مسدمنا عمال نتاتنا يسافر مزمور سلام نزمر كلاتنا خم نذكرو أبز حلف 3 عامات قدم زأجر كوينات أيدليكم نيو تبهيلهم استمخرو أيفالون بهلاو صوتاناي بمبال بعشنت نابزي ملكو عمام هاسيصوم قزيف الكيتن عنواتن زصوعو مراحت عبدان جاندا ويانه وعل عدكي مفتاح بريتوريان نايروبن أبز خطملو نتناي قدم قرؤومن فقرؤومن بمذكر أنتا لومس من كحفر اللومي إلو زي تسكفن أب كندوم حانيخو زي تشغررن سباي نبرن حسرتهم زرمومو غازيتنيا BBC هاردو تكون عمي نسراويت فيدرال نا إثيوبيا انت زينت قعيلكم تتعاسدو كبل نافنيا نايتو قجلن حجي بريزيدنت نايتا كلل كوينزلو قبرنيا بانكرو كم زحاتتو ايرساعن بمحر فخران جهران فرعرعن أأزان زصمم عنداري أما جرشاد ما دينو هبي تخدينو أبو عل سعرات كسجدن كله تعذب كوا أب كندو تسكقو نيريو نساتو منبو معاس كيش يبلون كوينو 1 مليون زخونو تقارو أو اشتغلت تعامتات بموتن سنكلنان أما قاريا وقع بمدغداق أحقيق أمم كبقعو سلام كم زمصوم سيلوم كسادوم ينفحني رميوم أما سقبق على سعرتي جانداويانة حنكز زبال سلزي اللي أب كندو بدن بلاش زهلقطو 1 مليون زقماقم من اسي تقراي كبرو إنا وقعت أبصع زمته تبران نفس معشاونيا تسميدا نت هزبي كلاتهم ولادو ننست دما دقنن سبؤتنن فقدو أبين معاسن كم زودقو كي حبرت يقبر إلا مرد موتي نجيرا اتا جاندا اتواقعو ناي كالوتون تزقرم مرد بيتسب أب عودو وق نايز تنفاس تقراواي نمنقارن ريساناي مقربكم كنم تسألكم تبهيلو كم سقرودوب نريسان مردن كساب 50 شحبر زغفل الله كلل انتلا تقراي تراحا أب عالمنا كتكون التغل أب كالو خرنعني عالم كم أتسمعي فلتن ازدما بسنكي ترف مرف مالاليس زمت أجاميو لومي تقراي حنت خابتن بزح جبنات زفت سملا
ሓደገኛ ከባቢታት ዓለምና ኮይና ኣላ ኣብ ትግራይ ብሰላም ክትጓዓዝ ኢልካ ምሕሳብ ዕሽነት እዩ ምኽንያቱ ወይ ትቕተል ወይ ትዝመት ወይ ትጭፍጨፍ ወይ ድማ ትዕመጽ እዚ ብምኽንያት ጃንዳ ወያነ ዝተኸተሎ ስሱ ዓካይዳ ኣብ ህዝቢ ትግራይ ዝመጸ ኣደራዒ እዩ ካብዚ እውን ገና እታ ጃንዳ ክትመሃር ኣይከኣለትን ኣብታ ኼላን ናይ ጌጋኣ ጨፈቃንያ ገና ጠፋዕፋዕ እትብል ዘላ ሓሶትን ተሃዲድን እምበር ስነ ምግባር ጋዜጠኝነት ዘይክተላ ማዕከናት ዜና ክልል ትግራይ ዕሱባት ወጻእተኛታትን ዕዱጋት ሃውሶሳትን ነቲ ብሰንኪ ግዕዝይናን ህሊናን መራሕቱ ኣደራዕን ህልቂትን ዝረኸበ ህዝቢ ጸላእትኻ በፍንጫ ወጢጥካ ኣፈሪምካ የማለኻ እናበላ ዓሚ ከምዚ ሎሚ ንውዕል ስዕረት ገልቢጦም ብምንባብ ከላጉጽሉ ክውዕሉ ክትዕዘብ እንከለኻ ንህዝቢ ትግራይ ከም ምንታይ ከም ዝቖጽርዎ ዘገርም ኣይኮነን ህዝቢ ትግራይ ዘይተኣደነ ህይወት ከፊሉ ዝተሓረሞ ረድኤት ብቕልጽሙ ከም ዝረኸበ ዓለም ብዓለሙ ዘስተንክረ ዓወት ሓፊሱ ንጸላእቱ ስረ ከም ዘፍትሖም እናባጨው ብስቓይ ህዝቢ ከሽካዕልሉ ስኽኽ ዘይምባሎም ድማ ንሰማዕን ዝርእን ኣስደሚምዎ እዩ ኣብ እዋኑ ሕጂ ድማ ህልቂት ናይ ዓጸቦ የዘንትው ኣለዉ ዝገደደ ጥሜት ካብ ናይ 84-85 ዓመተ ምህረት ዝኸፊዩ እናበላ ንዘይሕግዝኦ ኣብ ቁስሉ ጨው ይንስንሳሉ ኣለዋ እዚ ህልቂት ይኹን ተራእዩ ዘይፈልጥ ጥሜት ግን ብሰንኪ መን መጺሉ ዝሓትት ኣዝዩ ውሑድ እዩ እምበር ነዚ ዝገበሩ ዝርካቦም መራሕቲ ማለሊት በእዛኖም ተወጢጦም ኣብ ቤት ፍርዲ ክቐርቡ እዩ ዝግብኦም ነይሩ ዘይተገንዘብዎ ሓቂ ግን ኣሎ ህዝቢ ትግራይ ብጥበራን ኮንቱ ውዳሴን ንኹሉ ግዜ ዝዕሾ ክሳብ ክንዱኡ ዝነዓቕ ምስትውዓል ዝጎደሎ ባሃም ኣይኮነን ብቐጻሊ ዝዕሾን ዝታለል ህዝቢ እውን ኣብ ዓለም ስለዝየለ ሕፃን ማይን መታረፍቲ ከም ዝበሃል ጎረባብቲ ህዝብታት ብሓደ ክነብሩ ሕርያ ዘይኮነ ዘይልወጥ ዕጫ እዩ በዚ ድማ ሓላፍነት ዝስምዖም ልሂቃን ንህዝቦም ክገብርሉ ዝግባእ ዝዓበየ ሞያ ምስ ጎረባብቱ ስኒት ብምፍጣር ብሰላም ዝነብረሉን ተሓባቢሩ ዝዓብየሉን ባይታ ምጥጣሕ እዩ ብዙሓት ካብ ልሂቃን ትግራይ ግን ከምኡ ዓይነት ልቦና ኮነ ትብዓት ገና ኣዕቆሩን ዘለዉ ነቲ ጌጎም ሓቂ ንምምሳል ከም ወዮ ክልተ ሰባት ብርሑቕ ነቲ ኣማዕድዮም ዝረኣይዎ ጤልያ ላ ኣሞራባ ብምባል ዝተኻትዑ እሞ ኣብ ጥቓቲ እንስሳ ምስ በጽሑ እቲ ኣሞራ ምስ ነፈረ ወያ ጤልያ ዝብል ዝነበረ ኣብ ክንዲ ሓቅኻ ተጋጌ ዝብል ዋላ ትንፈር ጤልያ ብምባሉ ሕጂ እውን ልሂቃን ትግራይ ይኹን መራሕቲ ተረፍ መረፍ ጃንዳ ንጌጎኦም ክእርሙ ይመርጹ የለውን ኩሉ ግዜ ዋላ ትንፈር ጤልያ ብምባል እዮም ኣብ ጌጎኦም ደሪቖም ዝጓዓዙ ዘለዉ ድሕርቲ ዘጋጥመ ውርደት ብስኹን መንፈስ ንሓዋሩ ዘዋፅእ ብሰላም ናይ ምንብባር ስትራቴጂ ኣብ ክንዲ ምስልሳል ንህዝቦም እናደንቆሩ መመሊሶም እናቃሓሓሩ ኣብ ጭቃ ናይ ውድቀት ጠንቀላላዕ ምባል መሪጾም ኣለዉ ኣመራርሓ ስዕርቲ ጃንዳ ንህዝቢ ኢትዮጵያ ብሓፈሻ ንህዝቢ ትግራይ ድማ ብዝያዳ ዘይግባእ ዋጋ ኣኽፊሎም እዮም ከምኡ ገይሮም ጌጎኦም ብልቦና ኣሚኖም እንተዝጠዓሱን እቲ ጌጋ ንልቦና ዝጠቅም ንዝጠፍአ ህይወት ግን ዘይመልስን ንዝወረደ ዕንወት ዘይፍውስን እኳ እንተኾነ ንዝነደደ ልቢ ግን መዝሓለ ነይሩ ርግጽ እዩ ጌጋታት ውድቕቲ ወያነ ጸብጺብካ ዝውዳእ ኣይኮነን እቲ ካብ ኩሉ ዝኸፍአ ንረብሓ ሓይልታት ግዳም ክትክድም ንህዝቢ ምስ መታርፍቱ ዝገደፈትሉ ጽል እዩ ዝገደደ የግዳስ ካብዚ ኩነት እዚ ዘገላግል መውፅኦ ነይርዋ እዩ ውድቀት ዘስዓበ ስትራቴጂያዊ ጌጋ ብትብዓት ኣሪማ ብሃናፅን እወታውን ናይ ዕቤት ኣእምሮ ምስ መናብርትኻ ዘላቒ ሰላም ምፍጣር
ልቦና ዝሓትት ብልሒ ምኾነላ ነይሩ ግን ነዚ ዝሓስብ ርእሲ ኣይተዓደለትን ኣእሙርኣ ኣብ ክንድን ከምዚ ዝሓስብ ኤርትራስ በየንኮን ይኸውን ድኻማ እናበለት ካልእ ጣላዕያ ክትጻወት ሃሰስ እትብል ዘላ ክሳብ ሕጂ ጠላዕ ንምጽዋት ምሕሳብን ንዘይትኽእሉ ዓይነት ጸወታ ምግጣምን በበይኑ ምዃኑ ትዝኸበረ ዋጋ ማለት ናይ 1 ሚልዮን ህይወት ረኪሳ ዝተበልዓቶ ጸወታ እውን ክምህራ ኣይከኣለን ዘሎ ዝርካቡ ተረፍ መረፍ ከም ዕድል ተጠቒማ ክትቋመር እንተፈቲና ግን ሕጂ እውን ኣብ ዘይትመልኮ ጸወታ ምቁማር ካብ ጥቕሙ ጉድኣቱ ኣመና ዝኸፍአ ምዃኑ መንእስያት ትግራይ ምግንዛብ የድልዮም ኣሎ ብተረፍ መረፍ ጃንዳ ወያነ ዝግበር ዝነበረን ዘሎን ዋላ ትንፈር ጤልያ ዝዓይነቱ ኣካይዳ ግን ኩሉ ህውተታን ዕንጅልናን ጥራይ እዮም ህውተታን ዕንጅልናን ድማ ኣብ ቅድሚ ጋሻ ውሕጅ ዋጋ የብሉን እቲ ውሕጅ ደኳዕኳዕ እናበለ ከም ዝሓለፈ ክውሕጣ እዩ እንተ ህዝቢ ትግራይ ግን ደጊምካ በቲ ብጥሜት እናጠፋእኻ በቲ ድማ ናብ ዕድል ተረኽበ ተባሂሉ ዝኸይድ ምህንዳድ ናብ ረመፅ ፍጹም ዘድልየካ ኣይኮነን እታ ሓንቲ እተድልየካ ነቶም ለይለይ መንእስያትካ ፍቆዱ ድራር ኣሞራን ኣዛብእን ዝገበሩ ተሓተቲ ጉጅለ ማለሊት ናብ ሕጊ ንምቕራቦም ከይተሓለልካ ምስራሕ እያ ከምኡ እንተጌርካ ጥራሕኻ ብሰላም ክትነብር እትኽእል እንተዘይኮነ ግን ወትሩ በዞም እሾኽ ዓጋም እናተወጋእኻ ክትቅጽል ኢኻ እዚ ድማ ንህላዊኻ ኣብ መወዳእታ ኣብ ሓደጋ ምጽናት ከስዕቦ ከም ዝኽእል ምግንዛብ ከድልየካ እዩ ንህዝቢ ትግራይ ብሞት ምጽዋት ይኣኽሎ ባዕሉ መለበሚ ኮይኑሎ እዚ ወድሓንኩም ርሑስ ቅንያት በዓል ልደትን ሓድሽ ዓመትን ክቡራትን ክቡራንን ተኸታተልትና ጭፍራ ናብ ፍርዲ ክቐርቡ ብዝብል ንሎሚ ዘዳለናዮ ትሕዝቶ ኣብዚ ፈጺምና ኣለና ሰሰናይ ንኹላትና ዓወትና ሓፋሽ ሰላሚው ባዓውታ ዘንጎድጉድ ዓፈናን ከበባሃን ነዲሙ ዛወግድ ደምፀና ሰላሚው ባዓውታ ዘንጎድጉድ ዓፈናን ከበባሃን ነዲሙ ዛወግድ ንፋስ ኣለዋ ሓያል ሽውሽውታ ዝፀራርግ ኣቦይ ኮረብታ ስለዚ ድማ ይዋፍ ኩሉ ኣብ ሕብሪ ሰላም ስለግለግ ዝእኽሉ ሰላም ኣብ ልብና ተጫንጒዑ ሃይ ምስ ደምና ኣብ መንታትና ይሰፍር መዝሙር ሰላም ንዝምር ሰላም ኣብ ልብና ተጫንጒዑ ሃይ ምስ ደምና